ሻሎም ቤተሰብ እግዚአብሔር አምላኽ ከመይ ሓዲርኩም ሰላምን ጸጋን ናይ ክርስቶስ ምስ ኩልኩም እዩ ኣነ ሓውኩም ሰላሕ ኣዲኔ እዚ ናይ መዓልቲ ቃል ንጎ ካብ CRG ኢንተርናሽናል ቸርች ዝልቀቕ ፕሮግራም እዩ ንመዓልቲ ድኾን ቃል ንሰደሉ ግዜ ማለት እዩ ኩሉ ግዜ ንጎ ሰዓት 6 ወይ ድማ ሰዓት 6 ናይ ንጎ ኣብ ዩቲዩብ ወርድ እዩ ኣብተናትና ቻነል ሰላሐዲን CRG ልኩም ኣቲኹም ሰብስክራይብ ላይክ እንድሕር ጌርኩም ኣብታ ደወል ተጻይድኩም ኩሉ ግዜ ክመጽኩም እዩ ስለዚ ሎም ማዓንቲ ድማ ከም ትንቡር ናይ እግዚአብሔር ቃል ክንካፈሊና ማለት እዩ ሎም እንካፈሎ ቃል ብግዜ ፈተና ስፍራኻ ይትሕደግ ዝብል እዩ ብግዜ ፈተና ስፍራኻ ይትሕደግ ክብርን እግዚአብሔር አምላኽ ይኹን ብግዜ ንፋሳት ስፍራኻ ይትሕደግ ክብርን እግዚአብሔር ይኹን መጽሐፍ ቅዱስ መክብብ ምዕራፍ 10 መንፈስ ገዛኢ ኣብ ልዕሊኻ እንተ ተላዕለ ትዕግስቲ ንዓቢ ኣበሳ ተህዲ እሞ ስፍራኻ ኣይትሕደግ ኢሉ ሪኢኹም መንፈስ ገዛኢ ኣብ ልዕሊኻ እንተ ተላዕለ በቁጣ እንተ ተላዕለ ነፋሳት እንተ መጹ ማዕበላት እንተ መጹ ነገራት ካብቲ ትደልዮም ወጻእ ኮይኖም እንተ ራእካዮም ምንቕናቓት ኣብ ህይወትካ እንተ ተራእየ ሽዑ ብትዕግስቲ ስፍራኻ ኣይትሕደግ ስፍራኻ ኣይትሕደግ ንምንታይ ተተባሃለ እዚ ሎሚ ተሲኢ ትሪኦ ዘለኻ ንጊዜ እዩ እዚ ሎሚ ተሲኢ ትሪኦ ዘለኺ ንጊዜ እዩ እዚ ሎሚ ኣብ ህይወት ንናብራና ብብዙሕ ዓይነት መንገዲ እንዳመጸ ተስፋ ቁርጸና ደው ከብለና ዝፍትን ዘሎ ንፋሳት ስፍራና እንተ ዘይሓዲግና ዓወት ናትና እዩ ሃሌሉያ አሜን ብዙሕ ግዜ ኣብ ህይወት ስፍራኻ ምሕዳግ ብዙሕ ክሳራ እዩ ዘምጸካ ብዙሕ ክሳራ ይዘውርደልካ ንምንታይ ተተባሃለ እቲ ንጊዜኡ ተራእዩ ዝሓልፍ እቲ ንጊዜኡ ምንቕናቓት ገይሩ ነገር ግን ዘይዕወተልና ንፋሳት ሰኣን ስፍራና ዘይምሕዳግ ሰኣን ስፍራና ምሕላው ብዙሕ ክሳራ ኣብ ህይወትና ከምጸልና ይኽእል እዩ ብዙሕ ክሳራ ዘምጸልና እቲ ንፋስ ክሳዕ ክንድኡ ጉልበት ስለ ዘለዎ ኣይኮነን ኖ ማንም ዓይነት ንፋስ ክሳብ ዝተላዓለ ተላዒሉ ልዕልናትና ጉልበት ክህልዎ ሓይሊ ክህልዎ ኣይክእልን እዩ ዓቕሚ ክህልዎ ኣይክእልን እዩ ዋይ ተተባሃለ ናትና ስፍራ ክርስቶስ እዩ ናትና ዓቕሚ ክርስቶስ እዩ ካብቲ ኣብ ዓለም ዘሎ ኣባኹም ዘሎ ይበልጽ ተባሂሉ እዩ እዚ ዝኣክል ዓቕሚ ሒዝና ግን ዋይ ንነቐነቕ እዚ ዝኣክል ዓቕሚ ሒዝና ግን ብግዜ ፈተና ትኽክለኛ ምላሽ ንምንታይ ዘይንህብ ሪኢኹም ኩሉ ግዜ ኣብ ህይወትና ንፋስ ክለዓል ከሎ ኣብ ህይወትና ነገራት ክለዓል ከሎ ነገራት ካብቲ ዝሓሰብናይ ወጻእ ክኾዱ ክንሪኦም ከለና ኣብ ምስጋና ደው እንተዘይልና ሽዑ ሃሌሉያ ኣብቲ ትኽክለኛ ስፍራና በእምሮና ተቃኒና ኣብ ክርስቶስ ዘለኹ ኣነ ዕውት ምክንያቱ ኩሉ ግዜ ናብ ዓወት ጎይታ ዝመርሐኒ ኣብ ዝብል ርድኢት ደው እንተዘይልና ካብዚ ዝመፀኒ ዘሎ ንፋስ ዝዓቢ ዝበልጽ ኣባያሎ ኣብ ዝብል ርድኢት ደው እንተዘይልና ኣብዚ ስፍራ ደው እንተዘይልና እዚ ዝውርወር ዘሎ ኣጽዋር ኣይጠቅምን እዩ ኣብ ዝብል ርድኢት ደው እንተዘይልና ብዙሕ ነገር ከነባላሹ ንኽእል ሪኢኹም ሓደ ዓይነት ንፋሳት ንሰባት የጋጥሞም እሞ ኣብ ገለ የውድቆም ኣብ ገለ ግን ደው ኢሎም ጸንሑኻ ዋይ ተተባሃለ ኣብ ክልቲኦም ዘሎ ሓይሊ ስለ ዝፈላለ ይኮነ ኖ ነገር ግን እቲ ስፍርኡ ስለ ዝሓደገ እቲ ግን ስፍርኡ ስለ ዘይሓደገ እዩ ሃሌሉያ ስፍራና ኣበይና ንሓድጎ እንድሕሪልኩምኒ ኣብ ተሓሳስባና ኢና ስፍራና ንሓድጎ ንፋሳት ክመጹ ከለዉ ነገራት ክለዋወጡ ከለዉ ምድረ በዳ ክኸውን ከሎ ጉዕዞ ሽዑ እንታይ ዓይነት ማይንድ ለካ እዩ
ሽዑኡ እንታይ ዓይነታት ተሓሳስባ ኣለካ እዩ ምድረበዳ ስለ ዝራእካ ምድረበዳ ኮይኑ ህይወተይ ዝብል ርእሲ ዲኻ ሽዑ ትለብስ ወይስ ኣብ ማእከል እቲ ምድረበዳ ለምለም ይዝራእካ ኣብ ማእከል እቲ ዘይድሓን ድሓን ዲ ዝራእካ ኣብ ማእከል እቲ ጸልማት ብርሃን ዲ ዝራእካ ኣእምሮኻ ሽዑ ኣቋሙ እንታይ እዩ ኣተሓሳስባኻ ሽዑ ኣቋሙ እንታይ እዩ ርኢኹም ስፍራና ዘሕድገናን ኣብ ስፍራና ዘጽንዓናን ኣተሓሳስባና እዩ ከምቲ ንፋሳት ከይመጹ ብክርስቶስ ሃሌሉያ ንብል ዝነበርና ብኡኡ ትምክሕትና ንገልጽ ዝነበርና ንፋሳት ክመጹ ከለዉ ከዓ ናይ ትምክሕቲ ስፍራና ኣይንሓድጎን ኢና ሃሌሉያ ማዕበል እንተመጸ ማዕበል እንተዘይመጸ ንሕና ግን ዓወት ናትና እዩ ንፋስ እንተመጸ ንፋስ እንተዘይመጸ ንሕና ብኡኡ ሰዓርቲ ኢና ዋይ ተተባሃለ ኢየሱስ ከም ኢሉና ኣነ ንዓለም ሲዕረ ኣጀኹም ኢሉና እዩ which means already ሰዓርቲ ኮይና ዝጀመርናዮ ህይወት ይዘለና ሎማዓንቲ ቃል ኣለኒ ብዝተፈላለየ ጎደና ተሓልፉ ዘለኹም ስፍራኹም ኣይትሕደጉ ስፍራኹም ኣይትሕደጉ ኣበይ ኣብ ተሓሳስባኹም መጽሓፍ ቅዱስ ኣብ ኢሳያስ ከምዚ ኢሉ ኣሎ ሃሌሉያ ኢሳያስ 54 ኢሳያስ 54 ካብ ጥቕሲ 17 ንዓኺ ክወግኡ እተሰርሐ ኣጽዋር ኩሉ ኣይክጠቅምን እዩ ርኢኹም ኣብዚ ስከደው ንበል ኣሕዋት ንዓኺ ክወግኡ ዝተሰርሑ ኣጽዋር ኩሉ እዩ ዝብል whatever it is ድላይኩም ተቐሱለይ ብዝተፈላለየ ጉዳይ ዲኹም ተሓልፉ ዘለኹም ኩሉ ተባሂሉ እዩ ይምልኮተይ ንጉዳይኩም ማለት እዩ ንዓኻ ክወግኡ ዝተሰርሑ ኣጽዋር ንዓኺ ክወግኡ ዝተሰርሑ ኣጽዋር ኩሎም ኣይክጠቕሙን እዮም ሃሌሉያ ኩሉ ኣይክጠቅምን እዩ ነቲ ንፍርዲ ዝትንስአኪ ኩሉ ልሳን ድማ ክትረትዕየ ኢኺ እዚ እርስቲ ባሮት እግዚአብሔር ጽድቆም ድማ ካባይ እዩ ይብል እግዚአብሔር ስፍራና እዚ ርኢኹም ንፋሳት ክመጹ ከለዉ ማዕበላት ክመጹ ከለዉ ዝተፈላለዩ ነገራት ክውርወሩ ከለዉ ናተይ እናትኩምን ስፍራና በተሓሳስባና ግን ኣይ ትጠቅመን ኢኻ ዝብል እዩ ንዓይ ክወግኡ ዝተሰርሑ ኣጽዋር ንዓይ ደው ከብሉ ዝተሰርሑ ኣጽዋር ኣይጠቕሙን እዮም ኣነ ግን ክትስእን ክረትዕን ዋይ ተተባሃለ ናተይ ርስቲ ናተይ ቦታ ናይ ምርታዕ እዩ ናትክ ርስቲ ናትክ ቦታ ናይ ምርታዕ እዩ ናትካ ርስቲ ናትካ ቦታ ናይ ምርታዕ እዩ ኣብዚ ስፍራ ዝደውበል ካብዚ ስፍራ ዚ ኣይትውረድ ነገራት ሓፍ ክብሉ ክትሪኦም ከለኻ ንርእስኻ ንታሕቲ ተውርዳ ኖ ኖ ኖ ኖ ልዕልቶም ሓፍ ዝበሉ ሓፍ ከም ዝበልካ ሕሰብ ሃሌሉያ ኣይ ክትጠቕሙን ኢኹም ዝብል ማይ እንዲሃልኻ ኣይ ክትጠቕሙን ኢኹም ዝብል ማይ እንዲሃልኺ ሎማ ሓደ ሰብ ኣውጅ ንኹሉ ጉዳይኩም ኣምጽዎ ጠርኒፍኩም ኣብ ህይወተይ ኣይትጠቕሙን ኢኹም ዓወት ናተይ እዩ ርትዒ ናተይ እዩ በልዎም ኣምላኽ ሰማይ ድማ ስፍሮኦም ንዘይሓደጉ ኣብ ህይወቶም ገለጽ እዩ ኢየሱስ ጎይታ እዩ ኣሕዋት እቲ ልዑል ምሳና እዩ እቲ ኩሉ ዝኽእል ኣባና እዩ ስፍራና እንተዘይሓዲግና at any time ኣብ ኩሉ ዓይነት ሲትዌሽን ኣብ ኩሉ ዓይነት ጉዳይ ንሕና ኢና ዓወታት ዋይ ተተባሃለ ንዓወት ተጸዊዕና ኢና ብዓወት ጀሚርና ኢና ረታዕቲ ድማ ንሕና ኢና ኣምላኽ ሰማይ ምሳኹም እዩ ስፍራኹም ኣይትሕደጉ ናይ ምስጋና ቦታኹም ናይ እምነት ቦታኹም ናይቲ ብክርስቶስ ዘለና ፖዚሽን ቦታና ኣይንሕደጎ ኣብ ተሓሳስባና ሻሎም Let's go down, good day you are.